ሰላም ዝኸበርኩም ተኸታተልቲ እዚ መደብ፣ ንሎሚ ብዛዕባ ሓድሽ ምዕባለታት ብሪክስ ሒዝናልኩም ቀሪብና ኣለና። እዚ ብሓሙሽተ ኣባል ሃገራት ማለት ብራዚል፣ ሩስያ፣ ህንድን ቻይናን ደቡብ ኣፍሪቃን ዝቖመ ቁጠባ ኣባል ሃገራት ብምትሕግጋዝ ንኽዓብን ኣሉታዊ ጽልዋ ዶላር ኣብ ቁጠበአን ንምንካይን ዝዓለመ ቁጠባዊ ማሕበር ኣብዚ ግዜ ቁጽሪ ክጽንበርኦ ዝደልያ ሃገራት ናብ ዝለዓለ ደረጃ በጺሑ ይርከብ። ኣልጀርያ፣ ኢንዶኔዥያ፣ ኢራን፣ ስዑዲ ዓረብን ኢማራት ዓረብን ኣባላት ብሪክስ ንምዃን ወግዓዊ ሕቶ ኣቕሪበን ዘለዋ ሃገራት እየን። ሓድሽ ባንክ ልምዓት ማለት ኒው ደቨሎፕመንት ባንክ ከም ኣማራጺ ናይቲ ኣብ ዋሽንግተን ዲሲ ዝመደበሩ ብኣሜሪካ ዝምራሕን ዝጽሎን ብስም ባንክ ዓለም ወይ ድማ ወርልድ ባንክ ዝፍለጥ ትካል እዩ። ዕላማ ሓድሽ ባንክ ልምዓት ምምዋል ህንጸት ትሕተ ቅርጺ ኣባል ሃገራትን ኣባል ሃገራት ካብ ድኽነት ክወጻን ንዜጋታተን ናይ ስራሕ ዕድል ክፈጥራን እዩ። ኣባላት NDB ኣብዚ ግዜ እተን ሓሙሽተ ኣባላት ሃገራት ብሪክስ ከምኡ እውን ኣባል ብሪክስ ዘይኮና ሃገራት ባንግላዴሽ፣ ኢማራት ዓረብን ግብጽን እየን። ኡራጋይ ኣባል NDB ንምዃን ኣብ መስርሕ ዘላ ሃገር ኮይና፣ ኣርጀንቲና፣ ስዑዲ ዓረብን ዚምባብወን እውን ኣባላት NDB ክኾና ፍቓድ ረኺበን ዘለዋ ሃገራት እየን። ናይዘን ዝተጠቕሳ ሃገራት ተቐባልነት ድማ ኣብቲ ኣብ ወርሒ ነሓሰ ዝግበር ዋዕላ ሃገራት ብሪክስ ብወግዒ ክንገር እዩ። ዕላማ NDB ሃገራት ካብ ተጽዕኖ ዶላር ንምውጻእን ናይ ዶላር ኣማራጺ ንምፍጣርን እዩ። ኣብ 2022 ናይ ኣሜሪካ ማእከላይ ባንክ መጠን ወለድ ብዘሰንብድ ክብ ስለ ዘበሎ፣ ናይ ብዙሓት ናይ ዶላር ለቓሕ ዘለወን ሃገራትን ናይ ምግዛእ ዓቕሚ ባጤረአንን ኣሉታዊ ጽልዋ የሕዲሩሉ እዩ። እዚ ድማ ነተን ብዶላር ብለቓሕ ንብረት ዝእትዋ ሃገራት ናይ ዶላር ዕደአንን ወለዱን ንኽኸፍላ ከሸግረንን ቁጠበአን ከንቆልቁልን ዓቢ ተራ እዩ ክጻወት ጸኒሑ። ዕላማ NDB እምበኣር ናይ ሓንቲ ሃገር ባጤራ ዓብላልነት ብምውጋድ ሃገራት በብባጤረአን ኣብ ነንሕድሕደን ክነግዳ ዝሕግዝ እዩ። ከም ዝፍለጥ ኣፍሪቃ ቀንዲ ግዳይ ናይዚ ብዶላር ዝተዓብለለ ቁጠባ ዓለም ኮይና፣ ኣብ መንጎ ኣፍሪቃውያን ሃገራት ዝግበር ንግዲ ካብቲ ኣፍሪቃ ምስ ዓለም እትገብሮ ንግዲ ካብ 14 ሚእታዊት ዘይሓልፍ ምዃኑ ይፍለጥ። እዛ ልዕሊ 1.2 ቢልዮን ብዝሒ ህዝቢ ዘለዋ ኣህጉር ኣፍሪቃ ኣብ ነንሕድሕዳ ዝግበር ንግዳዊ ልውውጥ እንተዘይዓብዩ ካብቲ ዘላቶ ድኽነት ክትወጽእ ኣሸጋሪ ምዃኑ ብዙሓት ናይ ቁጠባ ክኢላታት ይገልጹ። ኤርትራ በቲ እትኽተሎ ርእስኻ ናይ ምኽኣል ፖሊሲታትን መሳርሒ ናይ ዝኾነት ሃገር ዘይምዃንን ፖሊሲታት ኣብ ዓይኒ ጽልኢ ኣሜሪካን ሃገራት ምዕራብን ዝኣተወትን ሃገራት ኣፍሪቃ ኣሰር ኤርትራ ከይክተላ ንምግባር ኤርትራ ንምስይጣንን ንምንጻልን ብኣሜሪካ ዝምራሕ ጉጅለ ከይደቀሰ ከም ዝሰርሐ፣ ቁጠባ ኤርትራ ንምድኻም ኤርትራ ካብቲ ኣሜሪካ እትውንኖ ባንክ ዓለም ማለት ወርልድ ባንክ ዝኾነ ገንዘባዊ ምትሕብባር ከይግበረላን እዩ ክስራሕ ጸኒሑ። ነዚ ተግባራዊ ንምግባር ድማ ኣሜሪካ ካብ 2009 ጀሚራ ኣብ ልዕሊ ኤርትራ እተንብሮም ዘይሕጋውያን በይናዊ እገዳታት ዓቢ ተራ ተጻዊቶም እዮም። ከም በዓል NDBን ካልእ ኣማራጽታትን እምበኣር ኤርትራ ፖለቲካዊ መርገጺኣ ከይቀየረትን ከይተንበርከኸትን ቁጠባኣ ከተዕቢ ዘኽእሉ ኣማራጺታት እዮም። ምብጻሕ ፕሬዚደንት ኢሳያስ ኣፈወርቂ ናብ ሃገራት ቻይናን ሩስያን እውን ነዚ ኣብ ግምት ዝእቱ ክኸውን ከም ዝኽእል እዩ ዝግመት።